داغماي سلامتنا تقبلوا كبرات سمعتنا كابز قتيلو بعوت أرقاي زدالو أفريقيا أبسو موزيك أربالكم مكتالكم نعدم زي دمس راديو إيراناي إثيوبيا بسنك كوينات تقراي حدا 4 مليون قلعو نغلت عامت كابت مرتبوخيروم قلعة بنقسو قربت برحسو زبل مسلا بوتاتالو قربت برحس كونتاتن كلون تزيك التيركايو ويكم تتدلي قرصي انت زيت حسكايو مسنقصه ترجم يبلون كوغو حفترا يزلو قلعة دما بنقسو كم تبحبرات السب زدلس نسرعت انت زي عبيخايو مسعبي كتعريو كبيديو أبت مرتي مسنمت دما تمساساليو هتسانات ويمن اسيات أبتغمهارو لزقبوم ناي تمرت عدما بيت تمرت خيدوم انت زي تماهيروم مسعبيو بتمرت مداي مهايوم كوينو ممسرفو تمرتي أمهنات بلتوغن معبولن متاع عدل والكن حبرة السبن أمهنات رأسة أماننة مدلاب فلتأتن أم تفادغنة مرقاء نابران مدلاب هابتن أم مرقاء سلام معرنة كالا حيالو تقمتاتن عبد رايتساوات زحل فرح مسكرم أم العالم زركبو أم نهي تمرتغل عدما زركبو تمهارو نبابيتا تمرتب مخاد تمرتهم كجمرون كالو أب كل التقراي زركبو قلعتكن بسانكين خلت عمد زغط ألاوكينات نتمرتي كادون أب زغلت أفقوان زخون لوتين تزيت جيرو دما نسال عمتهم كاب تمرتي كبوخريوم تمهارو تقراي بسانكو خينات راي يكونون كاب تمرتي زبوخرو زلو كادميون بتنملاء تمهارو عالم زت ألوى من لبع كوفيد 19 كاب تمرتي تسنخيلوم نيروم يوم بز مخنيات زوم تمهارو كاب حيالو متساعد لاتو من حبرة السبوم تسنخيلوم اللو بمسرة أب يونسكو مالت ودب تمرتي بهلي سنفلتأتن بهلن ودب حبرات هاجرات أب كل التقراي بسنكو قينات حدا 4 مليون تمهارو نلعل خلت عمت كاب تمرت غبورن كلو أستشرعت شعبية تمرت دما بمولئن بخفيلن عن اللو حيالو تمهارون تقتلهم بسنك عصبو طميت هيوتهم سينهم كومون كوسيلهم يركبو أب إثيوبيا بزي كاب كل التقراي كويناتها بستخايدلن أب كل لا تمحران عفرنون عسرتاتش حتى مهارو كاب تمرتي تسنقيلهم يوم بفلاي أب كل التقراي قال أبيات التمرتي كونيلكا نبرة كزمة كعنوان كلوا قال دما ناي بسنك خويناس تمزابولو أهزاب قزياو معك أبغينن قالون والتهدرات متسللي ومعسكرات كيرومان يركبا قبل علزي حيالو تمهارون ومهرانون هيوتهم بمسقاء تمرتخام مقاد قطوبن كلو بوزحات كاباتهم مسحيلتات مكل خال تقراي تتأمبيروم قال ناف سودان امرحهم قال دما تمزابيلوم تمرتي مسارتها وصب أو مساليو بمسارة عنقص 26 مسلو ودو حبرات هاجرات زخون سب ناي تمرت مسل هالو كل سب مبقتاو تمرت بنت أخركب مساليو منقستي وي من محدار نتمرت زخون مسالة احتاتن أقلقلوتن كقرب كديتويو ولد داقوم زمهاروخ مرتقلوم مسالوميو أبقلقل هاجراتون ولدي أمناي تمرت عدماز وصحو داقوم ناب تمرتي كلقهو يقدادو كوينات تقراي أما إتاشحات سوات كازيفو تحت غرص عنيو من مزبالات فتيرون سوات بعد أبو كازيفونيو مبقار تمهارون ببزحي أغالبو زي وهابو زمسلكو أنتخونا قرآتو جن حج زي كونا أمت أيو كنت أبارق وان كامبين زدتبهالات أرادخنات محبر كمزقالتو تمهارو تمرتي أبزخدنونا يكل عدما بفلاي دمواكا بحاموشتك 17 تزلو عمت زركبو هتسانات عدمي كتصحفون كم بوون زخقلهم سن أمراو عقمي زتريلو قزي مخانو بزكادو مصنعتي يقلت إذا بمخانو زوهابهم تمرتي بقبو زردقلون زقسمولهم بمخانو إذا خل عدما أزيو أقداس روحي بمخانو تمهارو نلعل عمت بزي تمرتن تتعرفهم دحيروم كركبو أزيو 5 شقروم أبستناوحة قندما مولو ولدوك تنكف زخقل كلولاو كسعب كم زخقل اتمصنعتي يتنبه مبكار تمهارو كل التقراي كابي تمرتي ماني زحتت من الزبهال كلهم نابتغي ناس تساتفو حيلتات تبهيلو ملسخو وهابو يخقليو زوم حيلتات بعبيو سلام كسفنو زلع على حلفنتو كان تنبروم سلامو ينسبات زقل قالولو تحت أرصتات معناو من مزماتو من حقو قينات حيصهم قبن فتيموم يوم بمسارة الجنيفة حق كينات أب كينات استاتفو حيلتات سلامو ينسبات وحسنت كرخبو مكبار قديت هاللوم حق خينات قبل علي سلاموين صبات مدقع تغكايد بحقي كل كوينو
ኣብ ልዕሊ ኣባይቲ ኣብያተ ትምህርቲ ሆስፒታልን ናይ ህዝቢ ኣገልግሎታትን ዝኾነ ይኹን መጥቃዕትን ብርሰትን ከይካየድ ይእገድ ኣብ ኩናት ካብ ትምህርቲ ንላዕሊ ድሕነት ህይወት ናይ ተምሃሮ ዝያዳ ዘገድስ ክኸውን ይኽእል እዩ እዚ ኮይኑ ግን ኣብ ትግራይ ኩናት ዘካይዱ ሓይልታት ህይወት ናይ ተምሃሮ ይኹን ኣብያተ ትምህርቲ ኣብ ሓደጋ የእትዮም ጥራይ ዘይኮነ ኣብ ዕንወትን ዝምታን ቅትለትን ብምስታፎም እውን ሕጊ ኩናት ጥሒሶም እዮም ኣብዚ ሕጂ እዋን ኣብ መንጎ ፌደራላዊ መንግስቲ ኢትዮጵያን ንክልል ትግራይ ዘመሓድር ዘሎ ህወሓትን ውዕል ሰላም ተበፂሕሎ እዚ ውዕል ከም ቃል ዝተኣትወሉ ተግባራዊ እንተኮይኑ ኣብያተ ትምህርቲ ምትዕርራይ እንተተገይሩሎም ተምሃሮ ናብ ቤት ትምህርቲ ምምላስ ይከኣል እዩ እዚ እንተዘይተገይሩ ግን ክልል ትግራይ ይኹን ኢትዮጵያ ከምኡውን ማሕበረሰብ ዓለም ናይ መጻኢ ሓካይም መሃንድሳት መማህራን ተመራመርቲ ክኸስር እዩ ምክንያቱ ነፍሲ ወከፍ ህፃን ናብ ትምህርቲ ክኸይድ ስለ ዝግባእ ኣብ ልዕሊ እዚ ንክልተ ዓመት ዝቐጸለ ኩናት ብዘኸተሎ ሓያሎ ህፃናትን ተምሃሮን ክልል ትግራይ ናይ ስነ ኣእምሮዊ መጉዳእቲ ወሪድዎም ከም ዘሎ ክፍለጥ ተኻኢሉ ኣብ ሓያሎ ግዜያዊ ምዕቆብ ዘለዉ ህፃናት ርሳስን ጥራዝን ተዋሂቦም ዝስእልዎ ስእሊ ንኩናት ዘንጸባርቕ ከም ዝኾነ ብዙሓት ድማ ኣብ ስቕታ ከም ዝሽመሙ እዚ በሰላዚ ክሓዊ ሓያል ጻዕሪ ኸድሊ ምዃኑ ተሓቢሩ ኮሮና ቫይረስ ኣብ ዝተለባዓሉ እዋን ምዕፃው ኣብያተ ትምህርቲ ሓደ ካብ ዝተወስደ ኣሉታዊ ስጉምቲ ነይሩ ኣብቲ እዋን ተምሃሮ ካብ ትምህርቲ ተኸሊፎም ብምንባሮም ኣብ 188 ሃገራት 1.7 ቢልዮን ተምሃሮ ካብ ትምህርቲ ተሰናኺሎም ነይሮም ኣብቲ ግዜ ብምዕፃው ኣብያተ ትምህርቲ ሓያሎ ዝማዕበላ ሃገራት ተምሃሮኦም ብመንገዲ ኢንተርነት ኦንላይን ናይ ርሑቕ ትምህርቲ ከም ዝቕጽሉ ክገብራ እንከለዋ ኣብተን ብሳልሳይ ዓለም ዝጽውዓ ዘይማዕበላ ሃገራት ግን ናይ ኢንተርነት ትምህርቲ ብዘይምህላው 500 ሚልዮን ተምሃሮ ናይ ርሑቕ ትምህርቲ ክረኽቡ ይከኣሉን ካብዚኣቶም እቶም ኣዝዮም ዝተሃስዩ ኣብ ትሕቲ ሰሃራ ኣፍሪቃ ዝርከቡ 70 ሚልዮን ተምሃሮ ክኾኑ እንከለዉ ብፍላይ ናይ ቀዳማይ ደረጃ ተምሃሮ ህፃናት ናይ ምንባብን ምጽሓፍን ቅልውላው ክገጥሞም ምዃኑ ተገሚቱ ነይሩ እዚ ድምፂ ራድዮ ኤረና እዩ ኣብ ዶብ ሞሮኮን ስጳኛን ናይ ዝተቐትሉ ስደተኛታት ተሓታቲ ተሳይኑ ኣብ መንጎ ስጳኛውያን ከተማታት ሰዩታን መሊያን መንጎ ሞሮኮን ኣብ ዓለም መወዳድርቲ ዘይብሉ ክትሰግሮ ኣዝዩ ኣጸጋሚ ሓጽራት ኣሎ ሰዩታን መሊያን ኣብ ሃገር ኣፍሪቃ ምስ ሞሮኮ ተላጊበን ዝርከባ ከተማታት እኳ እንተኾና ወግዓውያን ግዝኣት ሃገር ስጳኛየን ኣብ መንጎአንን ሞሮኮን ዘሎ ሓጹር ድማ ሞሮካውያን ከምኡ ድማ ካልኦት ኣፍሪቃውያን ስደተኛታት ከይኣትወን ንምኽልካል እዩ እቲ ሓጹር ብወገን ስጳኛ 3 ዝተፈላለየ ዓቐን ዘለዎ ክትሓኽሮ ዘጸግም 8 ሜትሮ ዝቑመቱ ናይ ሓጺን ሓጹር ኣብ መንጎ ዝተጠቕለለ ትሪኮላታ ክህልዎ እንከሎ ብወገን ሞሮኮ ድማ 2 ናይ ትሪኮላታ ሓጹር ከምኡውን ኣብ መንጎ ጉድጓድ ኣለዎ ኣብ ልዕሊ እዚ ሓጹራት ብክልቲኡ ወገን ናይ ፖሊስን ሰራዊትን ከምኡውን ናይ ካሜራ ክትትል ይግበር ዝኾነ ስደተኛ ነዚ ሓጹራትን ሓለዋን ሰጊሩ ካብ ሞሮኮ ናብተን ናይ ስጳኛ ከተማታት እንተረጊጹ ብሕጊ ናይ ዕቑባ ምሕታት መሰል ኣብ ስጳኛ ናይ ስደተኛ ወይ እውን ናይ ዕቑባ ሕቶ ክቕርብ ሙሉእ መሰል ኣለዎ በዚሁ ድማ ዓመታዊ 10 ኣማይት ኣፍሪቃውያን ናብ ኤውሮጳ ንምስጋር በዚ ሓጹራት ክሰግሩ ዝፍትኑ ብ24 ሰነ 2022 2,000 ዝኾኑ ካብ ትሕቲ ሰሃራ ሃገራት ኣፍሪቃ ዝመጹ ኣፍሪቃውያን ስደተኛታት ናብ ዶባት ክልቲአን ሃገራት ኣምሪሖም ካብዚኦም 1500 ዝኾኑ ስደተኛታት ሓጹር ትሪኮላታ ከተማ መሊላ በቲኾም ናብ ስጳኛ ክኣትው እንከለዉ 23 ሰባት ህይወቶም ከም ዝሰኣኑ ሓያሉ ድማ ከም ዝቆሰሉን ማዕከናት ዜና ገሊጸን ነይረን ኣብቲ እዋን ብዝተዋሃበ ሓበሬታ ዝበስሑ ካብቶም ህይወቶም ዝሰኣኑ ካብ ልዕሊ ሓጹር ወዲቖም ዝተጎድኡ ከም ዝኾኑ ክግለጽ እንከሎ ገለ ድማ ፖሊስ ሞሮኮ ብዘውረድሎም ማህረምቲ ከም ዝሞቱ ተሓቢሩ ነይሩ እንተኾነ ማዕከን ቢቢሲ መደብ ዓይኒ ኣብ ኣፍሪቃ ጋዜጠኛ ሳራ ክሬታ ብዝገበረቶ ኣዋርሕ ዝገበረ ምርምራዊ ጸብጻብ እቶም ኣፍሪቃውያን ስደተኛታት ሓጹር ክዘሉ ወዲቖም ዘይኮነ ዝሞቱ ፖሊስ ሞሮኮ ኣብ ሓደ ኩርናዕ ጸኣቂጦም ብዘውረድሎም ማህረምቲ ከም ዝተቐትሉ ክትበጽሑ ክኢላ ናብ ማሕበራዊ ሚድያ ካብ ዝተዘርግሐ ናይ ተንቀሳቓሲ ስእሊ ከምኡውን ካብ ቴሌፎናት እቶም ብህይወት ዝተረፉ ስደተኛታት ብዝተኣከበን ዝተገብረ ቃለ መሕትትን ምስክርነትን መሰረት ኣፍሪቃውያን ስደተኛታት ዶባት ከተማ መሊላ ክሰግሩ ኣብ ዝፈተኑሉ ብፖሊስ ሞሮኮ ተታሒዞም ኢዶም ንድሕሪት ክእሰሩን ክረሙን ከምኡውን ብበትሪ ክቕጥቀጡ የርኢ
ካብ ሱዳን ዞባ ዳርፉር ዝመጹ ስደተኛታት ኣብ ዝሃቦ ምስክርነት እቶም ስደተኛታት ናብ ዶብ ምስ ቀረቡ ገሊኦም እውን ናይ መጀመርታ ሓጹር ምስ ሰገሩ ፖሊስ ሞሮኮ ከም ዝኸበብዎም ናብ ሓደ ኩርናዕ ከም ዝጸቓቐጡ ብምግባር ዓይኒ የብለይ ስኒ የብለይ ብበትሪ ከቕጥቅጥዎም ከም ዝጀመሩ ገሊጾም ዝሓዝዎ ናይ ቴሌፎን ተንቀሳቓሲ ስእልታት እውን ነዚዩ ዘመልክት ኣብቲ ዋንቲ ሰባት እናሞቱን እናቆሰሉን ንሓያሎ ሰዓታት ዝኾነ ናይ ሕክምና ረድኤት ዝህባ ኣምቡላንሳት ይኹና ቀዳማይ ረድኤት ዝህቡ ሓካይም ኣይነበሩን ኣብቲ እዋን ቀዳማይ ሚኒስተር እስጳኛ ሞቶም ስደተኛታት ብሰንኪ ኣስገርቲ ደቂ ሰባት ዝሰዓበ ከም ዝኾነን ንሳቶም ከም ዝሕተትሉን ክገልጽ እንከሎ ጉጅለ ሰብኣዊ መሰላት ሞሮኮ ግን እቲ ሞት ብማህረምቲ ፖሊስ ሞሮኮ ዝሰዓበ ብምዃኑ መርመራ ክካየደሉ ጸዊዖም ነይሮም እንተኾነ ኣዋርሕ ሓሊፉ ብቕትለት እቶም 23 ኣፍሪቃውያን መንእስያት ዛጊት ዝተሓተ ሰብ ይኹን ፖሊስ የለን ከምቲ ኣቐዲሙ ዝተገልጸ ሰዩታን መልያን ግዛት እስጳኛ ብምዃነን እስጳኛ ድማ ኣባል ኤውሮጳዊ ሕብረት ብምዃና ናብተን ከተማታት ዝኣትዉ ስደተኛታት ኣብ እስጳኛ ይኹን ኤውሮጳ ዕቑባ ናይ ምሕታት መሰል ኣለዎም እቲ ሕጊ እዚ ኮይኑ ኸብቅዕ ሓያሎ ስደተኛታት ዶብ ሰጊሮም መሬት እስጳኛ ረጊጾም ክነሶም ፖሊስ ሞሮኮ መሰሎም ብምንፋግ ኣብ ውሽጢ እስጳኛ ኣትዮም ከም ዝመለስዎም ተገሊጹ ገለ ካብቶም ስደተኛታት ኣብ ውሽጢ መሬት እስጳኛ እዮም ተቐቲሎም ኣብ ሓለዋ ዶብ ዝከታተል ናይ ጸጥታ ካሜራታት ኣሎ እንተኾነ ነቲ ዘጋጠመ ሞት ንምርማር በቲ ካሜራታት ዝተቐርጸ ተንቀሳቓሲ ስእሊ መርመራ ክግበረሉ ተሓቲቱ ክነሱ ሰመዝ እስጳኛ ይኹን ሞሮኮ ዛጊት ምትሕባር ኣብዮም ኣለዉ ሓያሎ ካብ ትሕቲ ሰሃራ ኣፍሪቃ ካብ ሰሜን ኣፍሪቃ መግረብ ከምኡውን ካብ ማእከላይ ምብራቕ ዝመጹ ስደተኛታት ብመሬት ይኹን ሓምቢሶም ናብ ዘን ከተማታት ከኣትዉ ሓያል ጻዕርዮም ዘካይዱ እዚ ኮይኑ ኸብቅዕ ዋላ እኳ እቲ ምስጋር ዘይሕጋው እንተኾነ ፖሊስ ክልቲአን ሃገራት ስደተኛታት ክቐትሉ ዝኾነ መሰል የብሎምን ክገብሮ ዝኽእሉ ስደተኛ ሒዞም ንድሕሪት ክመልስዎ ጥራይ ነይሩ ዝበዝሕ ግዜ ኣብ ልዕሊ ስደተኛታት ጭካነ ዝርአ እቶም ስደተኛታት ጸሊም ቆርበት ዝሕብሮም ካብ ትሕቲ ሰሃራ ዝመጹ ምስ ዝኾኑ እዮም ብመሰረት ጸብጻብ ኣብ ልዕሊ ብሩህ ዝቆርበቶም ሰሜን ኣፍሪቃውያንን ማእከላይ ምብራቕን ከምኡ ኣይረኣይን እዩ ናይዚ ኣብነት ብ17 ጉንቦት ናይ ዝሒዝናዮ ዘለና ዓመት ዝበስሑ ሞሮኮውያን ዝርከብዎም 18,000 ኣፍሪቃውያን ብሓደ መዓልቲ ናብ እስጳኛዊት ከተማ ሰዩታ ኣትዮም ክነሶም ዝኾነ ጨካን ኣተሓሕዛ ኣይተረኣየን ድሒሩ ከም ዝተገልጸ 18,000 ስደተኛታት ብሓደ መዓልቲ ናብ ከተማ ሰዩታ ክኣትዉ ዝኽኣሉ ሞሮኮ ዶባታ ሃንደበት ብምኽፋታን ሓለዋ ዶብ ብምባላን ከም ዝኾነ ክፍለጥ ተኻኢሉ እዚ ድማ ሞሮኮ ብስም ስደተኛታት ፖለቲካ ትሰርሕ ከም ዘላ የርኢ እዚ ድምፂ ራድዮ ኤረና እዩ ዲሞክራሲያዊት ሪፐብሊክ ኮንጎ ኣብ መንጎ ኩናትን ሰላምን ዞባ ዓበይቲ ቀላያት ብፍላይ ድማ ዲሞክራሲያዊት ሪፐብሊክ ኮንጎ ካብ ጥቅምቲ 1996 ክሳብ ጉንበት 1997 ከምኡ ድማ ካብ ነሓሰ 1988 ክሳብ ሓምለ 2003 ብክልተ ዓበይቲ ኩናት ተሓሚሱ ነይሩ እቲ ቀዳማይ ንመርሐ ነበር ሞቡቱ ሴሴኮ ንምዕላው ዝተኻየደ ነይሩ በአፍሪቃዊ ቀዳማይ ኩናት ዓለም ብዝብል ቅጽል ስም ድማ ይጽዋዕ እዚ ቅጽል ስም ዝተዋህቦ እቲ ኩናት ካብ ጎረቤት ሃገራት ሓሊፉ ካብ ሊብያ ክሳብ ኤርትራ ክሳብ ደቡብ ኣፍሪቃ ካብ ፈረንሳ ሕቡራት መንግስታት ኣሜሪካ ክሳብ እስራኤልን ኩዌትን ዝርከብኦ ሓያሎ ሃገራት ብቐጥታን ብተዘዋዋርን ኣብቲ ኩናት ኢደን ብምእታወን እዩ እቲ ካልኣይ ኩናት ድማ بعب خينات أفريقيا تسوع كوينو ناسات حموشت عمت زتخايدن إزون زتفلاليا هاجراتن عطوات جلتاتن زتساتفو بريزيدنت نبر لوران دسري كبيلا كلهم زحجزو نيجروب تهاجرات سراويت كاب هاجرو خوت أمس عززة وحسن نزيت سمعهم كبيلاتات تسيس جمرويو عبد قدامي كوينات سلاموين سبات زتقالله كل 250 سبات تقتيلهم مليون الدماء تمزابيلهم لعل خلت 250 سدتنيات دما هلواتهم أيفلتنيو أبتقال أي كنات دما حموشن 4 مليون سبات مبزحتهم بعد صبان حمام المويتهم كل 3 مليون دما كبيت نبرتهم تمزابيلهم زموتن من مزبالن دحرتي بدمر 73 مليون سبات زقزفة كال أي كنات علم اتي زبسحيو أساس 8 مليون هزبيتونن ديمقراطية ريبابليك كونغو كاب أفريقيا بعبيتا دحر ألجيريا أبكال أي درجات سرع كوينا صفحات قربتا دما نمعرب أوروبا ملو بملو زشفن بتشعت تهاجرات مالت بريبابليك كونغو
رواندا دو السودان تنزانيا أوغندا بروندي مأكلاي ريبابليك أفريقيا زامبيان أنغولا نتداوب بربعان 5 كيلومتر دما مس أتلانتيك وكيانوس التراخب سفا حاجرا بمسرة ودو حبرات هاجرات أب ديمقراطية ريبابليك كونغو أب زوانزي لعلميتن إسران استفلالي عطوقات حيلتات هلو كابزيኦም ዝበስሑ ኣብ ምብራቃዊ ክፋልቲ ሃገር ዝርከቡ እዮም እዞም ዕጡቃት ገለን መንግስቲ ኮንጎ ዝቃወሙ ገለን መንግስታት ጉራብቲ ሃገራት ዝቃወሙ ገለ ድማ ማዕድን ሃገር እናመዝመዙ ዝናበሩ ጉጅለታት እዮም ዲሞክራሲያዊት ሪፐብሊክ ኮንጎ ኣዝያ ሰፊሕ ሃገር ብምዃና ዝበዝሕ ክፋልቲ ሃገር ድማ ብፅርግያ ይኹን ካልእ መጓዓዝያ ንሓድሕዱ ዘይረኸብ ኣብ ርእሲ ምዃኑ ክትቆፃፀሮ ኣዝዩ ዘይምቹእ ቅርፂ መሬትን ጫካታትን ኣለዋ ዝበስሑ ዕጡቃት ድማ ኣብዚኦም ሰፊሮም ዘለው በዚ ምክንያት ነቶም ዕጡቃት ክትቆፃፀሮም ኣዝዩ ከቢድ ይኸውን ካብቶም ዕጡቃት እቶም ዝሓየሉ ኣንጻር ኡጋንዳ ዝዓጠቁ ሓይልታት ዲሞክራሲያውያን ኪዳን ማለት ADF ከምኡውን ኣንጻር ዲሞክራሲያዊት ሪፐብሊክ ኮንጎ ዝዋግኡ M23 ብምንቅስቃስ መጋቢት 23 ዝፍለጡ ዕጡቃትን እዮም እዞም ዕጡቃት ንሓያሉ ዓመታት ክንቀሳቀሱ ጸኒሖም ኣብ ዝቐረባ ግዜ ብዝገበርዎ ሓያል ምንቅስቃሳትን መጥቃዕታትን ግን ሃገራት ንሓድሕደን ክካሰሳ ቀሲቦን ይርከብ መንግስቲ ዲሞክራሲያዊት ሪፐብሊክ ኮንጎ ሰራዊት ኡጋንዳ ናብ ሃገሩ ብምእታው ኣንጻር ADF ክዋጋእ ክፍቅድ እንከሎ ኣብ ልዕሊኡ BM23 ዝውሰድ ዘሎ መጥቃዕታት ግን ብመንግስቲ ሩዋንዳ ዝድገፍ ይኽብል ይኸስስ ኣቀዲሙ ጎማ ዝተባሃለ ከተማ ተቆፃፂሩ ዝነበረ እሞ ብስምዕ ዝሰሓበ M23 ኣብ ኢቱርን ሰሜን ኪቡን ዝተባሃለ ኣውራጃታት ሓያሎ መጥቃዕቲ ብምክያድ ሰፊሕ መሬት ድሕሪ ምቁፃሩ መንግስቲ ዲሞክራሲያዊት ሪፐብሊክ ኮንጎ እቶም ዕጡቃት ብሩዋንዳ ዝድገፉን ዕጥቅን ስንቅን ዝወሃቦም እዮም ክብል ድሕሪ ምኽሳሱ ኣብ መንጎ ክልቲአን ሃገራት ዝጸንሐ ዲፕሎማስያዊ ዝምድና ፋሕፊሑ ይርከብ መንግስቲ ኮንጎ ካብ ናብን ሩዋንዳ ዝግበር መጓዓዝያ ኣየርን ንግድን ብምእጋድ ኣምባሳደር ሩዋንዳ ብዛዕባ እቲ ጉዳይ መግለፂ ክህብ ፀዊዑ ኡጋንዳ ነቲ ክሲ ኣሉታ ሂባቱልያ እንተኾነ ኩናት ሕጂ እውን ይቕፅል ኣሎ ሓያሎ ሰላማውያን ሰባት ክቕተሉ እንከለዉ ዓሰርታት ኣሽሓት ሰላማውያን ሰባት ድማ ከም መዛበሉን ክስደዱን ጀሚሮም ኣለው ነዚ ኣመልኪቱ ናይ ሎሚ ዓመት ኣብ ወንበር ሕብረት ኣፍሪቃ ፕሬዚደንት ሴኔጋል ማኪሳል ኣብ መንጎ ሩዋንዳን ኮንጎን እናናሃረ ዝመፅእ ዘሎ ዘይምርዳእ ከም ዘተሓሳስቡ ብምግላጽ ክልቲአን ሃገራት ነገራት ኣተሃዳዲአን ናብ ሰላማዊ ዝርርብ ከድህባን ነቲ ጉዳይ ሰላማዊ ፍታሕ ከናድያሉን ፀዊዕሎ ኣብ ልዕሊ እዚ ብሩንዲ ኣንጻረይ ዝዓጠቆዮም ዝበለቶም ሓይልታት ንምድምሳስ بتدقاقامي ናብ ልኡላዊ መሬት ዲሞክራሲያዊት ሪፐብሊክ ኮንጎ ክትኣቱ ብምጽናሓ ኣብ መንጎ ክልቲአን ሃገራት ዝነበረ ዝምድና ሓሽኪሩ ይጸኒሑ በዚ ምክንያት ዲሞክራሲያዊት ሪፐብሊክ ኮንጎ ሩዋንዳ ኡጋንዳን ብሩንድን ዝሓፈሰ ቀጥታዊ ወይ እውን ተዘዋዋሪ ኩናት ከይለዓለን ዞባ ዓበይቲ ቀላያት ዳግማይ ናብ ኩናትን ቅልውላውን ከይምራሕ ተሰጊኡሎ እዘን ኣብቲ ዞባ ዝርከባ ሃገራት ኮንጎ ምስ ሩዋንዳ ኮንጎ ምስ ብሩንድን ብኣንጻሩን ኡጋንዳ ምስ ሩዋንዳ ኡጋንዳ ምስ ብሩንዲ ኩለን ኣብ ንሓድሕደን ሓንቲ ነታካለ ኣንጻረይ ዝዓጠቁ ትሕግዝ ይኽና ተባሃላ ክወናጀላ ብምጽንሐን እዚ ኣብዚ ሕጂ እዋን ተወሊዑ ዘሎ ግጭት ተወሲኽዎ ነቲ ከባቢ ጥንቃቐ እንተዘይተገይሩሉ ብቐሊሉ ተሰባሪ ገይርዎሎ ኬንያ ብወገና ባይቶ ብስም ዓቃብ ሰላም ሰራዊት 900 ወተሃደራት ናብ ኮንጎ ክትልእኽ ድሕሪ ምውሳኑ ድሮ 200 ወተሃደራታ ናብቲ ሃገር ኣምሪሖም ኣሎ እንተኾነ ኣብ ዲሞክራሲያዊት ሪፐብሊክ ኮንጎ ዘለዉ ዕጡቃት ሓያሎ ብምዃኖም ኣብ ልዕሊ ወተሃደራት ኬንያ መጥቃዕቲ ከይካይዱ እሞ ንኬንያ እውን ናብቲ ምፍጣጥ ተሳሒባ ከይተኣቱ ስጋት ኣሎ ዲሞክራሲያዊት ሪፐብሊክ ኮንጎ ናብ ዝበኣሰ ግጭት ከየምርሓ ዝርብ ሰላም ክካየድ ምትእኻብ ሃገራት ምብራቅ ኣፍሪቃ ብዝገበሮ ፃውዒት ብቅድሚ ትማሊ ሶኒ ኣብ ከተማ ናይሮቢ ኬንያ ዝርብ ሰላም ጀሚሩሎ ፕሬዚደንት ዲሞክራሲያዊት ሪፐብሊክ ኮንጎ ፌሊክስ ጸስኪዲ ገለ ሃገራት ናብ ልኡላዊ መሬት ሃገሩ ብምእታው ኣንጻር ዕጡቃት ክቃለሳ መፍቃዱ ንገሊአን ድማ ኣንጻር ሃገረይ ዝተላዕሉ ዕጡቃት ሓጊስክን ይብል ብምህላው ኣብ እተሓሕዛን ምፍታሕን ቅልውላው እቲ ዞባ ዝካየድ ዝርብ ዲፕሎማስያውን ንኹሉ ዘማእከለ ክኸውንን ክራይሲስ ግሩፕ ፀዊዑ እንተኾነ እታ ሃገር ከምቲ ዝተገልጸ ብማዕድን ሃብታም ኣብ ልዕሊ ምዃና መንግስቲ ድማ ብግቡእ ክቆፃፀራ ስለ ዘይክእል ጉራብቲ ሃገራት ሩዋንዳ ኡጋንዳ ብሩንድን ዚምባብዌን ኣብ ጉዳያታ ምትእትታው ኣይገደፋን እተን ሃገራት ብሓገዝ ዕጡቃት ካብ ኮንጎ ተጓሕጒሑ ዝወፅእ ማዕድን ተቐቢለን ኣብ ዕዳጋታት ዓለም ከም ዝውዕል ብምግባር ክህብትማሉ ጸኒሐን ኣለዋ እቶም ኣብኣ ዝርከቡ 120 ዕጡቃት ሓይልታት
أبنا حد حدومن مس منقستاتن أبقى تسأل قجت يوم تسانيحهم أمونغوزي سلماو هزبك قتلن كبدالن تسانيحو عمت قبل عندك آنستيون تحت عدمة وتدرنا دما ببسحي يرأي له زرب سلام بمجماروغن اتهاجر كاب أنسألا لوازلو نايكوينات حدقا كتدحن تسفالو أزخونغن قراب التهاجراتن عدقات حيلتاتن نابز الرب كقربو اللوم راديو إرنا راديو إرنا كاب كتما باريس محلالف بإرتوران غازت إنياتا زدالو نتسا راديو توسعي تمال سلوس 15 حدار حزب عالم بقطري 8 بليون كم زبطحه ودحبرات هاجرات قليصو أبز بسحي أهجر آسيا أب قدماي درجة تسرعن كلا أفريقيا دما أب كلاي درجة تسرع لا أب آسيا تشاينا هندن تراي لعل خلتنت بشومونت بليون حساب كلون كلو أب أهجر أفريقيا دما فرق نايزي مالت 1.4 بليون بتحلو أب أفريقيا ديمقراطية ريبابليك كونغو جبتي إثيوبيا نيجيريان تنزانيان اتم بس حزبن بفتنة عبزلو هاجرات كوينن يركبا بس حزب عالم قدم 11 عامات 7 بليون زنبره خوينو أب كل تشحن 5 دما ناب 9.7 بليون كديب تثبيت يقبرلو راديو إرنا راديو إرنا كاب كتما باريس محلالف بإرتوران غازت إنياتا زدالو نتسا راديو زخبركم سمعتنا بعوض أرقاي استدالوه نايلومي أفريقيا بصومون زي أبسفتي مولو زمت صومون بخلق حستو كساب نرخب سنايكنا